ስንኩል ኣእምሮ እምበር ስንኩል ሰብሲ የልቦን። ንዓሚቕ ክብርታት ሓርበኛታት ስንኩላን ውድብ ህዝባዊ ግንባር እመዓራረዮ ወይ እዳረጎ ዝብል ኣብ ዓለም ኮቶ የልቦን። እዚ ንጃህራን ፈኸራን ዘይኮነ፣ ተነይትና እንሕበነሉ፣ ከም ሕላገት እንልለየሉ፣ ከም ምልክት ብሮት ፍንጫላት ሓጻውን ኣብ ነብስና ዝጸርናሉ፣ ንዕላማን ብዕላማን ዝወደቕናሉ ስለ ዝኾነ። እቲ ተዘክሮታት ኣብቲ ቀላጥ ሰጣሕ፣ ኣብቲ ሓርጎጽጎጽ ኩርኳሕ፣ ንምሉኡን ጥዑይን ፍጡር ወዲ ኣዳም እኳ ጋዶብ ዝኾነ ቅርጺ መሬት እቲ ከመይ ኣቢሎም ይነብሩ ነይሮም? ከመይ? እወ፣ ብኸመይ? ከመይ ዓይነት ስንክልና ረዚንን ከቢድን፣ ምስቲ ዘየቋርጽ ነባሪ ቃንዛ፣ ቆርበትካ ዘጽልእ ሃፈጽታ፣ ሙቖትን ቃጸሎን ጀልሃንቲ፣ ትሕቲ ባዶ ትሕሶ ናውቲ፣ መጽለል ገረብ ዘይብሎም በዓቲ፣ ከመይ ኣቢሎም ይነብሩ ነይሮም? ከመይ? እወ፣ ብኸመይ ይነብሩ ነይሮም? እዝክር፣ ዓይነ ስውር ሰፍ ዘይብል ጾር ተሰኪሙ፣ በዓል ሓደ እግሪ ብመርኩስ ብገመድ እንዳመርሖ መዓስከር ከብጽሖ፣ ኣብ ምህናጽ ትሕቲ መሬት ኣባይቲ ደናጉላ ይስከም ብዘይ ዕረፍቲ። ሽግር ኣይንታይን እዩ ጸገም፣ ኩሉ ይኽእሎ እቲ ዝዕመም፣ እንታይ ከይተርፎ መን ከይሓልፎ? እወ፣ መን ከይሓልፎ? ስንኩል ኣእምሮ እምበር ስንኩል ሰብ የሎን ዝብል ጠቕሲ ንሱ እዩ ነይሩ መሪሕ መበገሲ። እምበር ንሱሲ፣ እምበር ንሱሲ፣ ኣነ ኣይኮንኩን ዓይነይ እያ ኸዲዓ፣ ሓንሳብ ከይትጽመም ቀልጢፋ ነቲዓ እናበለ ዝሽቅል ልዕሊ ሸቃላይ፣ ንያቱ ከየዕረበ ተውለ ተጋዳላይ። ኪኒ ዕምቆቱ፣ ርዝነት ተጻዋርነቱ፣ ኣብቲ መዓስከር ብድሆ ዓራርብ ክወድቅ ክትንስእ ዝነበረ መን ይኽርስዕ? መን? እወ መን? በልማዝ ወርቂ ዘይሽነን። እዚ ግን ታሪኽ እምበር ዛንታ ኣይኮነን። እወ፣ ታሪኽ እምበር ዛንታ ኣይኮነን። ብኾፍ ረብሪብና ዲና? ብኾፍ ረብሪብና ዲና? ምናልባት ንስለ ሕቶ ከይመስለና። ነስተብህል እሞ ንዘክር ድማ። ካብ ሰብዓታት ኣብ ፖርት ሱዳን፣ ስዋኪን፣ ትራንዚት፣ ካብ ጭልገ ዕድመ ንእስነቶም ኣትሒዞም ዛጊት ክሳብ ዝዘለናዮ ኣብ ዓረብያን ውንቸርን ብኾፍ ብኾፍ ሸምጊሎም ኣሪጎም ዕምሮም ዕዝር ዕዝር ኢሉ ተጸንቂቑ። መሓውር ኢደ እግሪ መላግቦ ዓንዲ ሕቖ ደሪቑ፣ መቐመጫ ብቢሶላ ረቒቑ፣ ግን ከኣ ተስፋ ከይቆረጹ ንብሩህ መጻኢኦም የማዕድዉ፣ ፍሽኽ ክብሉ ይስሕቑ። ታሪኽ እዩ። ታሪኽ ንበይኑ ምትራኽ ግን ኣኻሊ ኣይኮነን። ሓርበኛታት ስንኩላን ተጋደልቲ ኤርትራ ነቲ ዘይጽወርን እስትንፋስ ዘይህብን ነባሪ ቃንዛ፣ ቃንዛ ኩልና ምዃኑ ክስወጠና፣ ዓዲ ምምልላስ ካብ ዘይተረፈና ንንገዶም፣ ንንገዶም! ገዳም እዩ ቤቶም፣ እወ ገዳም፣ መዓስከር ደንደን ናይ ኩላትና ሓበን። ኤርትራ እንታይ ጌራትለይ ዘይኮነስ፣ ንኤርትራ እንታይ ጌረላ ዝብል ሓረግ እንተልዒልና፣ ኩሉ ኣብቲ ገዳም ኣብ መዓስከር ደንደን ተኾይጡ ኣሎ። እወ ተኾይጡ ብኳዕናኑ ኣብቲ መዓስከር ጀጋኑ። ኣብ ሎሚ ኮይንና ንጽባሕ ነማዕዱ። ጽባሕ ድማ ናታ ስንቅን ተስፋን ኣለዋ። ነፍሰ ተሃድረ በተስፋ፣ ተስፋ ንኹኑ። ተስፋ ጸግዒ ጉዝጓዝ፣ እጃም ነፍሲ ወከፍ ምሕጋዝ። ተስፋ ንኹኖም፣ ተስፋ ጸግዒ ጉዝጓዝ፣ እጃም ነፍሲ ወከፍ ምሕጋዝ። ሓርበኛታት ስንኩላትና ሓበን ኩላትና። ዓወት።